እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ዓርቢ 12 ሰነ ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ስርዓት ህግደፍ ኣብ ልዕሊ እቶም ከም መጋበርያኡ ክጥቀመሎም ዝጸንሐ ማእከሎትን ላዕለዎትን ወታደራውያን ሓለፍቲ ዘካይዶ ዘሎ ናይ ምእሳር ስጉምትታት ብዝሓየለ መልክዑ ይቕጽሎ ምህላዉ ተገሊጹ። ኣባላት ሃገራዊ ድሕነት ስርዓት ህግደፍ ንውልቃዊ ንብረት ናይቶም ብዘይ ዝኾነ ይኹን ምኽንያት ዝቕይድዎም ዘለዉ ሃብታማት ነጋዶ ይዘምቱ ምህላዎም ተሓቢሩ። ስርዓት ህግደፍ ኣብ ጉዳይ የመን ምስ ስዑዲ ዓረብ ብዘርእዮ ዘሎ ህዉኽ ምጽግዓት ህዝብና ዘይፈልጦ ልዑል መጠን ገንዘብ የኻዕብት ምህላዉ ተገሊጹ። ክቡራት ሰማዕትና፣ ኣርእስተ ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ስርዓት ህግደፍ ኣብ ልዕሊ እቶም ከም መጋበርያኡ ክጥቀመሎም ዝጸንሐ ማእከሎትን ላዕለዎትን ወታደራውያን ሓለፍቲ ዘካይዶ ዘሎ ናይ ምእሳር ስጉምትታት ብዝሓየለ መልክዑ ይቕጽሎ ከም ዘሎ ምንጭታት ድምፂ መድረኽ ሓቢሮም። ኣብ ከባቢ ስፔስ ዝመንበሪኦም ኮሎኔል ኣስራት በላይ ወዲ በላይን ካልእ ዛጊት መንነቱ ዘይተረጋገጸ ካልኣዩ ኮሎኔልን ኣብ ሰዓታት ወጋሕታ ቀጽሪ ገዝኦም ጥሒሶም ብዝኣተዉ ኣባላት ስለያ ተሞቂሖም ከም እተወስዱ ምንጭታትና ኣፍሊጦም። ኮሎኔል ኣስራት በላይ ወዲ በላይ ንሓደ ካብቶም ብረቱ ከረክብ ዝኣዘዝዎ ሲቪላዊ ክዳን ዝለበሱ ኣባላት ስለያ ብጥይት ኣቑሲሉ ክሃድም ምስ ፈተነ ኣብ ኣፍ ደገ ብዝጸንሑ ካልኦት ኣባላት ከም እተቐየደ ምንጭታትና ሓቢሮም። እቲ ኣብ እንግድዑ ብጥይት ዝተሃርመ ኣባል ስለያ ኣብ ሆስፒታል ሓሊበት ህጹጽ ሕክምናዊ ረድኤት ተገይሩሉ ናብ ወተሃደራዊ ሕክምና ዩናኤል ከም ዝሰገረ ምንጭታትና ወሲኾም ገሊጾም። ፕረዚደንት ስርዓት ህግደፍ ክቕንጽሉኒ ዝሓሰቡ ሓለፍቲ ኣለዉ ብዝብል ስግኣት ኣብ ዝሓለፈ ሰሙን ካብ ዘደስከሎም 23 ላዕለዎት ሓለፍቲ እቶም 20 ተቃውሞኦም ስለ ዘርኣዩ ብወንጀል መርመራ ብዝፍለጥ ክፋል ካልኣይ መደበር ፖሊስ ተቐይዶም ምህላዎም ይፍለጥ። ኣባላት ሃገራዊ ድሕነት ስርዓት ህግደፍ ንውልቃዊ ንብረት ናይቶም ብዘይ ዝኾነ ይኹን ምኽንያት ዝቕይድዎም ዘለዉ ሃብታማት ነጋዶ ይዘምቱ ምህላዎም ተሓቢሩ። ነቲ ኩነታት ብቐረባ ዝከታተሉ ዘለዉ ምንጭታት ድምፂ መድረኽ ከም ዝሓበርዎ ኣባላት ስለያት ስርዓት ባዕላዊ ውሳኔታት እናወሰዱ ንመኽዘናትን ትካላትን ናይቶም ዝኣሰርዎም ነጋዶ ይዘምቱን ንመካይኖም ይጥቀሙለን ምህላዎም ኣገንዚቦም። ኣብ ቤት ማእሰርቲ ናይ ዝርከብ ብርሃነ ይሕደጎ ዝተባህለ ሃብታም ነጋዳይ ቶዮታ ካምሪ ዝዓይነታ መኪና ኣባላት ስለያ ስርዓት ህግደፍ ኣብ ለይታዊ ትልሂት ዋርሳ ሰኺሮም ኣብ ከባቢ ገጀረት ምስ ዓንዲ ኤሌክትሪክ ስለ ዘጋጨውዋ ካብ ስራሕ ወጻኢ ከም ዝኾነት ነዚ ዝመስል ተግባራት ከኣ ልሙድ ኮይኑ ምህላዉ ምንጭታትና ሓቢሮም። ብተወሳኺ ምንጭታትና ስድራ ቤታትን መቕርብን ናይቶም ንብረቶም ዝዝመት ዘሎ ነጋዶ ጥርዓናት ኣብ ዘቕርብሉ እዋን ምፍርራህ ከም ዘጋጥሞም ኣፍሊጦም። ስርዓት ህግደፍ ኣብ ልዕሊ ሃብታማት ነጋዶ ሃገርና ብሓፈሻ ኣብ ልዕሊ ነጋዶ ዞባ ጋሽ ባርካ ድማ ብፍላይ ዝገብሮ ዘሎ ዘይምኽኑይ ማእሰርቲ ቀይዱ በቲኹ ምህላዉ ዝፍለጥ ኮይኑ ኣብ ልዕሊ እተን ሰብኡተን ዝተኣስርወን ደቂ ኣንስትዮ ብሓለፍቲ ዝግበር ጾታዊ ቅድመ ኩነት ዳርጋ ንቡር ኮይኑ ምህላዉ ተፈሊጡ ኣሎ። ስርዓት ህግደፍ ምስቲ ብንግስነት ስዑድ ዓረብ እናተመርሐ ኣብ ልዕሊ የመናዊ ምንቅስቓስ ሑቲ ዝካየድ ዘሎ ወተሃደራዊ ወፍሪ ብዘርእዮ ዘሎ ህዉኽ ምድንጋጻትን ምጽግዓትን ካብ መንግስቲ ስዑዲ ህዝብና ዘይፈልጦ ልዑል መጠን ገንዘብ የኻዕብት ምህላዉ ተፈሊጡ። እቲ ስርዓት ካብቲ ንጉሳዊ መንግስቲ ዝረኽቦ ዘሎ ምስጡር ገንዘባዊ ሓገዛት ኣብ ውልቃዊ ጅቡኡ ይኽዝኖ ከም ዘሎን፣ ወደብ ዓሰብ ከም ቀንዲ መናሃርያ ንቐረባትን ወተሃደራዊ ተልእኾን ናይቲ ብስዑዲ ዓረብ ዝካየድ ዘሎ መጥቃዕትታት ንምግባራ ብሕቡእ ይሰርሕ ምህላዉ ምንጭታትና ሓቢሮም። ምንጭታትና ወሲኾም፣ ኣሃዱታት ሓይሊ ባሕርን ኮማንዶን ሃገርና ኣብ ስለያን ኮለላን እቶም ምስ የመን ዘቃርቡ ማያዊ ከባቢታት ይነጥፉ ከም ዘለዉ ብምቅላዕ፣ ፕረዚደንት ህግደፍ ነዚ ንጥፈታት እዚ ካብ ገለ ላዕለዎት ወተሃደራውያን ሓለፍቲ ከዊሉ ይገብሮ ምህላዉ ኣፍሊጦም። ሓያሎ ወተሃደራውያን ሓለፍቲ ስርዓት ህግደፍ ነቲ ፕረዚደንት ኢሳያስ ምስ ዝቃረብዎ ሓለፍቲ ጥራይ እናተረዳድአ ኣብ ጉዳይ የመን ዝኽተሎ ዘሎ ዘይጽኑዕ መርገጺ ብቐጻሊ ይነቕፍዎ ብምህላዎም፣ እቲ መራሒ ምስ ስዑድያ ዝገብሮ ዘሎ ምቅርራባት ብስቱር የካይዶ ምህላዉ እዩ ዝንገር። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እዚ እዩ ነይሩ። እዚ ድምፂ መድረኽ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። እምነትና ኣብ ህዝብና እዩ። ህዝቢ ኤርትራ ኣብ ታሪኹ ብመጻእቲ ስግር ባሕርን ጎደቦን ተገዚኡ እሞ፣ ግን ከም ሎሚ ገይሩ ይሓሰሞን፣ ከም ሎሚ ገይሩ ይመረሮን፣ ከም ሎሚ ገይሩ ኣይጸገሞን። እቲ ምረቱ ዝያዳ መሪር ዝገብሮ ኸኣ፣ እቲ ወጽዓ ካብ መንግስቲ ደቁ ይገጥሞ ስለ ዘሎ እዩ። እዚ ብመንግስቲ ደቁ ዝተጠልመ ኣማኒ ህዝብና፣ ዘኹርዕ ያታን ባህልን ዘለዎ፣ ኣብ ሓድሕዱ ተፋቒሩን ተኸባቢሩን ዝነብር፣ ብባይቶን ሽማግለታትን ዝመሓደር፣ ተዛትዩን ተማኺሩን ጉዳይ ዝፈትሕ፣ ዝነባበረሉን ዝመሓደረሉን ሕግታት ሓቢሩ ዘርቅቕ፣ መኺሩ ዘጽደቖን ዝኣመሞን ጉዳያት ዘተግብር ህዝቢ። ከምኡ ስለ ዝኾነ ኸኣ እዩ ንብድሆታት መግዛእቲ ብቓልሲ መኪቱ ኣይሕኮርን እዩ ንዝተባህለ እምባ መግዛእቲ ሓኺሩ ሰንደቕ ክብሩ ብዓወት ዘንበልበለ። እንተኾነ ድሕሪ 30 ዓመታት ዝወሰደ መሪር ቃልስን ኣሽሓት ሰማእታት ዝወደቑሉ ረዚን ተጋድሎን ናተይ ብዝበሎም ውሑዳት ጠላማት ደቁ ተጠሊሙ ብሕሱም ምልኪ ወደባት ይሳቐ ኣሎ። እንተኾነ ብስቓዩን ወጽዑን ዝሓሙ፣ ብጭንቁን መከርኡን ዘይድቅሱ ብዙሓት ደበስቲ ስቓዩ ደቁ ከይተሓለሉን ከይደኸሙን ወጽዕኡን በደሉን ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣቤት ስለ ዝበሉሉ፣ ብሰብኣዊ መሰላት ሰባት ዝግደስ ባይቶ ሰብኣዊ መሰላት ኣብ ኤርትራ ንዝፍጸም ዘሎ ግፍዕታት እተጻሪ ኮሚሽን ኣቑሙስ፣ እቲ ኮሚሽን ድሮ ኣብ ዓመቱ መንግስቲ ኤርትራ ገበናት ኣንጻር ሰብኣውነት ወይ ከዓ ኣንጻር ሰብኣውነት ገበን ከም ዝፈጸመ ኣቃሊዕዎ ኣሎ። እቲ መንግስቲ ኤርትራ ክፉኡ ከይቃላዕ ብምስጋእ ማሕበረሰብ ዓለም ግህሰት ሰብኣዊ መሰላት ኤርትራውያን ከጽንዕ ንዝመዘዞ ልኡኽ ኣብ ኤርትራ ኣትዩ ስርሑ ከየሳልጥ ብምኽልካል እኳ ክዕንቅፎ እንተፈተነ፣ እቲ ኮሚሽን ግን ካብቶም ወርሓዊ ኣስታት 5,000 ሰባት ሃገሮም ገዲፎም ብጃምላ ዝስደዱ ዜጋታት ኤርትራ ካብ ተራ ክሳብ ላዕለዎት ሓለፍቲ ግንባርን መንግስትን ዝነበሩ ሰባት ብምዝራብ፣ ነቲ ኣህጉራውያን ተጣበቕቲ ሰብኣዊ መሰላት ዓመት መጸ ኣብ ኤርትራ ርኡይ ግህሰት ሰብኣዊ መሰላት ከም ዘሎ ዝገልጽ ጸብጻባትን ዘራጉድ ሓያል ሪፖርት ኣቕሪቡ ኣሎ። እቲ ሪፖርት ፕረዚደንት ሃገረ ኤርትራ ባዕሉን ንሱ ዘመሓድሮ ኦፊስን፣ ሚኒስትሪ ምክልኻልን ሚኒስትሪ ፍትሕን፣ ሚኒስትሪ ዜናን ማእከላይ ቤት ጽሕፈት ህግደፍን፣ ከምኡ እውን ማእከላይ ወኪል ሃገራዊ ድሕነት ካብቶም ቀንዲ ኣብ ግህሰት ሰብኣዊ መሰላት ዝነጥፉ ትካላት ምዃኖም ኣቃሊዕዎ ኣሎ። እቲ ኣማኢት ገጻት ዝሓቖፈ ጉዱን ክፋእን መንግስቲ ኤርትራ ዘቃልዕ ጸብጻብ ምናልባት ንገለ ክፋል ማሕበረሰብ ዓለም እምበር ንዓና ንኤርትራውያንሲ ትማል ሓድሽ ኣይነበረን፣ ሎሚ እውን ሓድሽ ኣይኮነን። ስለ ዝኾነ ነዚ ብመርማሪት ኮሚሽን ዝተረጋገጸን ዝተሰነደን ካብ ቤትናን መሬትናን ዘንፈጸና ሕሱም ግህሰት ብዝያዳ ብምቅላዕ ነዚ እኩይ ስርዓት ኣሊና ህዝባዊ ስርዓት ንምምስራት ኩላትና ዜጋታት መሳርዕና ኣስሚርና ተሓባቢርና ክንቃለስ ንሕተት ኣሎና። ትማል ኣብ ሓደ ዕላማ ስለ ዝሰመርና ኢና ነቲ ብክልተ ልዕሊ ሓያላን ዝድገፍ ዝነበረ ስርዓት ሰጒግና ናጽነትና ዘረጋገጽና። ህዝቢ ኤርትራ ንዓቕምታቱ ብ10 ዕጽፍታት ኣራቢሑ ስለ ዝሰርሐ፣ ለይትን ቀትርን ሰለም ከየበለ ስለ ዝተወፈየ፣ ኩሉ ዓቕሙ ንቐዳምነት ዕላማታቱ ስለ ዝሰለፈን ልዕሊ ኩሉ ኸኣ ንመስዋእቲ ቅሩብ ስለ ዝነበረን እዩ ተዓዊቱ። ሕጂ ኸኣ ኩላትና ደለይቲ ፍትሒ ተቓለስቲ፣ ህዝብን ሃገርን ንምድሓን፣ ምልኪ ኣፍሪስና ፍትሒ ንኸነንግስ ኣብ ሓበራዊ ዕላማን ራእይን ሓቢርና ክንሰርሕ ይግባእ። ንሕና እንተዘይዓይናን ጽዒርናን፣ ውጽኢት መርማሪት ኮሚሽን ኮነ ማሕበረሰብ ዓለም ኣብ ክንዳና ኮይኑ ኣብ ጉዳይና ክዋሳእ ከም ዘይክእል ክንግንዘብ ይግባእ። ብዓንዳ ርእሱ ለውጢ ብውሽጢ እምበር ብግዳም ስለ ዘይመጽእ፣ እቲ ክልውጥን ሃገር ከድሕንን ዝኽእል ኣብ ውሽጢ ሃገር ንዘሎ ህዝብና ኣጆኻ ብምባል ከነበርትዖን ኣብ ግዳም ዘሎና ዜጋታት ተስፋ ክንህቦን ሓላፍነት ኣሎና። እቲ ኣብ ውሽጢ ሃገር ዝርከብ ደላይ ፍትሕን ለውጥን ህዝብና ኸኣ ኣብ ምብዛሕን ምርባሕን እቲ ኣብ ስደት ዝነጣጠፍ ዘሎ ደንበ ተቓውሞ ክሻቐል ኣይግባእን። ምኽንያቱ ኩላትና እዞም ኣብ ግዳም እንነጣጠፍ ዘለና ደለይቲ ለውጢ ዜጋታት ፈቲና ጸሊእና ምስቲ ኣብ ሃገር ለውጢ ዘረጋግጽ ህዝብና ኢና ክንጽንበርን ክንዓስልን። ስለ ዝኾነ ኩላትና ኣብ ግዳም እንርከብ ተቓለስቲ ሓይልታት ኣብቲ ዝቕይርን ዝዕይርን ህዝብና ልዑል እምነት ብምሕዳር ኩሉ ዓይነት ጭቂ ጭፍልቂ ፍልልያት ውድባትናን ማሕበራትናን ኣጸጊዕና፣ ንሓባራዊ ዕላማን ዘላቒ ፍታሕን ሓቢርና ክንሰርሕ እዋኑ እዩ። እዚ ድምጺ መድረኽ ኤርትራውያን እዩ። ሕራይ ዝኸበርካ ዶክተር ዳንኤል ረዘነ፣ በዚ ብምኽንያት ሕጂ ኮሚሽን ኦፍ ኢንኳይሪ ብዛዕባ ኤርትራ ኣውፂእዎ ዘሎ ሪፖርት ክንዘራረብ ፈቓደኛ ብምዃንካ ብስም ሰማዕትና ኣመስግነካ። ኮሚሽን ኦፍ ኢንኳይሪ ዓሚ ከምዚ እዋን እዩ ቆይሙ እሞ ድሮ ኣብ ዓመቱ መጽናዕቲ ገይሩ ኣብ ኤርትራ ዝተፈጸመ ዝብሎ ግህሰት ሰብኣዊ መሰላት ሪፖርት ኣቕሪቡ ኣሎ። ከመይ ረኺብካዮ እቲ ሪፖርት? ሓራይ ሳሚ፣ የቐንየለይ ነዚ ቃለ መጠይቕ ስለ ዝዓደምካኒ ነመስግነካ። ኣነ እውን ቀዳይ ነገር እቲ ዳርጋ ከም ትጽቢትና እዩ ነይሩ ክብለካ እደፍር። ምኽንያቱ ሓደ ንሕና ዘይንፈልጦ ይነግሩና የለውን። ምኽንያቱ ከም ኤርትራውያን ንነዊሕ ዓመታት ንሰርሓሉ ዝነበርናን ዝተቓለስናሉን ማሕበረሰብ ዓለም ክፈልጦ ከዓ ንጽዕረሉ ዝነበርና ሓበሬታ እዮም ዝነግሩና ዘለዉ። ንዓና ንኤርትራውያን ሓድሽ ኣይኮነን። እቲ ሓድሽ ዝገብሮ ነገር እንተሎ እንታይ እዩ? ዓለም ንመጀመርያ ግዜ ብከምዚ ዓይነት ኣዘራርባ ትዛረብ ምህላዋ እዩ። ብፍላይ ከዓ እቲ ክራይምስ ኤጌንስት ሂማኒቲ ዝብል ቃል ወይ ብትግርኛ ገበናት ኣንጻር ሰብኣውነት ንብሎ ኣምር ንመጀመርታ ግዜ ብንጹር ኣብቲ ጸብጻብ ሰፊሩ ምህላው እዚ ፍሉይ ነገር ፍሉይ ዝገብሮ እዚ ተዘይኮይኑ ንዓና ንኤርትራውያን ንፈልጦ ምሳና ዝነበረ ጭንቅና መከራና ድቃስ ከሊእና ዝነበረ ጉዳይ ስለ ዝኾነ ንዓና ሓድሽ ኣይኮነን። ማሕበረሰብ ዓለም ግን ወጽዓኹም ፈሊጥናዮ ኣለና ይብሉና ብምህላዎም ዝያዳ ከዓ እታ ዝብለካ ዘለኹ ኮንሰፕት ወይ ኣምር ናይ ገበናት ኣንጻር ሰብኣውነት ኣብቲ ጸብጻብ ብንጹር ምስፋራ እዚኣ ከም ዓቢ ዝላ ንቕድሚት ኢና ንሪኦ። ብርግጽ ከዓኒ ጉዳይ ግህሰት ሰብኣዊ መሰላት ካብ ሕጂ ንደሓር ኣንፈቱ እንታይ ምዃኑ እንዳነጸረ ክኸይድ ምዃኑ እዩ ዝረኣየኒ። ጻዕርና፣ ቃልስና፣ ንፍትሒ ንገብሮ ዘለና ተወፋይነትን መስዋእትን ክንቅጽል ከም ዝግባእ ከዓኒ በዚ ኣጋጣሚ እዚ ከም ዓቢ መዘኻኸሪ ክንወስዶ ንኽእል። ሕራይ፣ እዚ ሕጂ ክትጠቕሳ ዝጸናሕካ ገበናት ኣንጻር ሰብኣውነት እትብል ኣምር ኣብ ሕጊ ብኸመይ እያ ትረአ? እንታይ እያ ትጠቅስ? እንታይ ስለ ዘጋጠመ እዩ እዚ ሓረግ እዚ ኣብቲ ሪፖርት ክስኳዕ ተኻኢሉ? ሕጂ ብትርጉም ደረጃ ክንሪኦ እንተኾይንና ገበናት ኣንጻር ሰብኣውነት ማለት እንታይ ይመስለካ? ክልተ ኣገደስቲ ጠባያት ወይ ከዓ ኢለመንትስ ኣለዎ። እቲ ዝፍጸም ዘሎ ገበናት ንኣዝዩ ብዙሕ ዝቑጽሩ ሰብ ዝጸለዎ እንተኾይኑን ከምኡ እውን ኮነ ተባሂሉ ብደረጃ መንግስቲ ብላዕለዎት ሓለፍቲ ኣፍልጦ ተዋሂብዎ ብፖሊሲ ደረጃ ዝፍጸም ዓይነት ገበን ክራይምስ ኤጌንስት ሂማኒቲ ትብሎ ወይ ከዓ ገበናት ኣንጻር ሰብኣውነት ይበሃል። ሕጂ ዝተፈላለየ ዓይነት ገበን እዩ ዝፍጸም ኣብኡ። መጭወይቲ ኣሎ፣ እዚ ኤክስትራ ጁዲሻል ኤግዜኪሽን ዝብልዎ ምርሻን ብዘይሕጋዊ መንገዲ ሰብ ኣምጻ ኣቢልካ ጣዕ ተብሎ። ንኣብነት ኣብ ሰራዊት ኣብኡ ዝነበሩ ኣባላት ሃገራዊ ኣገልግሎትን ካልኦት ዋላ ተጋደልቲ ከይተረፈ ዝነግሩኻ ኣብቲ ናይ ዶብ ንምስሕሓብ ዝነበሩ ናይ ኢትዮጵያ ጥራይ ዘይኮነ ዋላ እቲ ናይ ዶብ ኲናት ኣብቂዑ ተባሂሉ እንከሎ ክትሃድም ፈቲንካ ስረ ፈቲሕካ ብተሰዓርነት ናይ ተሰዓርነት መንፈስ ኣርኢኻ እናተባሃለ ዝጠፍአ ሰብ ቁጽሪን ስፍርን የብሉን። ሕጂ እዚታት ምስቲ ናይ ማእሰርቲ እዚ ንሳቶም ዲቴንሽን ዊዛውት ትራያል ዝብልዎ ብዘይ ፍርዲ ዝግበር ቀይዲ ከምኡ እውን ምስ ተኣሰርካ ወይ ንኽትላፋለፍ ገበንካ ንኽትእመን ወይ እውን ገና ፍርዲ ከይተዋህበካ እንከሎ ብመቕጻዕቲ መሲሎም ዝገብርዎ ዘስካሕክሕ ምቕጥቃጥን ምድካርን እዚታት ኩሉ ተደማሚሩ ክረአ እንከሎ እንታይ ይበሃል መስለካ? ንኣዝዩ ብዙሕ ዝቑጽሩ ሰብ ምስ ጸለወ ናብ ኣሽሓት ገጹ ምስ ከደ ክራይምስ ኤጌንስት ሂማኒቲ ተበጺሑ ኣሎ ማለት እዩ ይበሃል። ሕጂ ኣብ ዓለም ከዓ እዚ ኣህጉራዊ ቤት ፍርዲ ገበነኛታት ተባሂሉ ቆይሙ ዘሎ ኣብ ዴንሃግ ወይ ኣብ ሄግ ኣብ ሆላንድ ዝመደበሩ ቤት ፍርዲ ዝግደሰለን ሰለስተ ቀንዲ ገበናት ኣለዋ ኣብ ዓለም ፈጺመን ኣብ ዓለም ድሕሪ ሕጂ ክኹነና ኣለወን። ኣብ ዓለም ከዓ ክፍጸም የብሉን፣ እንተተፈጺሙ ከዓኒ ማሕበረሰብ ዓለም ስቕ ኢሉ ክርኢ የብሉን ተባሂሉ ዝእመነለን ሰለስተ ገበናት ኣለዋ። ሓንቲ ካብኣተን እያ ሕጂ ክራይምስ ኤጌንስት ሂማኒቲ። እተን ክልተ ንግዜኡ ኣየድልያናን እየን። ሓንቲ ጄኖሳይድ እያ። ኣብ ኤርትራ ብእምነተይ ጄኖሳይድ ኣሎ ኢለ ኣይኣምንን ኣነ። ካልኦት ናይ ርእይቶ ፍልልይ ክህሉ ከም ዝኽእል ከም ዘለዎ ኮይኑ፣ እታ ሓንቲ ዎር ክራይምስ ዝበሃል እዩ፣ ናይ ኲናት ገበናት ዝበሃል እዩ። እዚ እውን ኣብቲ ናይ ዶብ ናይ ኢትዮጵያ ዝነበረሉ ብክልቲኡ ወገናት ብኢትዮጵያን ብኤርትራን ዎር ክራይምስ ተፈጺሙ ክኸውን ከም ዝኽእል ተኽእሎታት ከም ዘሎ ኣይዘንግዖን። እዚ ንግዜኡ ይጽንሓልና። ጄኖሳይድ፣ ዎር ክራይምስ ዝብል ንግዜኡ ይጽንሓልና። ክራይምስ ኤጌንስት ሂማኒቲ ወይ ከዓ ገበናት ኣንጻር ሰብኣውነት ግን ኣብ ኤርትራ ተፈጺሙ ክኸውን ይኽእል እዩ ኢሉ መርማሪት ኮሚሽን ኣሚኑ ኣሎ። እዚ ከዓ ኣዝዩ ከቢድ ገበን ስለ ዝኾነ እዩ ኩላ ዓለም ሕጂ ጫውጫው ትብል ዘላ። እዞም ኩለን ማዕከናት ዜና ካብ ትማሊ ጀሚረን ክሳዕ ሕጂ ዝደጋግምዎ ዘለዋ ኣርእስቲ ኮይኑ ተረኺቡ ኣሎ። ፍሉይነቱ እዚ እዩ። ብትርጉም ደረጃ እውን እቲ ክራይምስ ኤጌንስት ሂማኒቲ ወይ ገበናት ኣንጻር ሰብኣውነት ዝበልኩኻ ነዚ ይመስል። ሕራይ፣ ምናልባት ነዊሕ እዩ እቲ ሪፖርት፣ ግን ኣብቲ ጽሟቕ እንድሕር ደኣ ኣንቢብካዮ ወይ ከዓ ጨቢጥካዮ ኮይንካ እተን ፍሉያት ነጥብታት እዚ ኮሚሽን እዚ ኣተኲሩለን ዘሎ ነገራት ትብለን እንተልየን እስከ ንሰማዕትና ግለጸሎም። ካብቲ ብዙሕ እንታይ ምበልኩ ኣነ ብገበናዊ ተሓታትነት ወይ ከዓኒ ነዚ ኩሉ ዝፍጸም ዘሎ በደላት ተሓተቲ ዝበሃሉ ትካላት ከይተረፈ ጠቒሶሞም ኣለዉ። ትካላትን ውልቀ ሰባት፣ ብውልቀ ሰባት መራሒ መንግስቲ ኤርትራ፣ ፕረዚደንት ሃገር ኤርትራ ተጠቒሱ ኣሎ። ዋላ ኣቶ ኢሳያስ ኣፈወርቂ ኢሎም ቃል ብቓሉ እንተዘይጠቐስዎ፣ ፕረዚደንት ኢሎም ጠቒሶም ኣለዉ። ኣብ ኤርትራ ከዓ ሓደ ፕረዚደንት ጥራይ ዘሎ፣ ንሱ ከዓ ኣቶ ኢሳያስ ኣፈወርቂ እዩ። ኦፊስ ናቱ፣ ቤት ጽሕፈት ናይ ፕረዚደንት ከዓ ከም ትካል ጠቒሶም ኣለዉ። ብድሕሪኡ ካብ ሓይልታት ምክልኻል ኤርትራ፣ ብፍላይ ከዓ ሚኒስትሪ ምክልኻል ተጠቒሱ ኣሎ። ስዒቡ ሚኒስትሪ ዜና ተጠቒሱ ኣሎ። ስዒቡ ሚኒስትሪ ፍትሒ ተጠቒሱ ኣሎ። ደሓር እውን ወኪል ሃገራዊ ድሕነት ዝበሃል፣ ናሽናል ሴኩሪቲ ኤጀንሲ ዝበሃል ተጠቒሱ ኣሎ። ፖሊስ ኤርትራ ተጠቒሱ ኣሎ። ማእኸላይ ቤት ጽሕፈት ህግደፍ ከዓ፣ ቤት ጽሕፈት ህግደፍ ብዓብዩ ከም ህግደፍ ከዓ ተጠቒሱ። እዚኦም ትካላት እዚኣቶም እቶም ቀንዲ ኣብ ኤርትራ ንዝግበር ዘሎ ሰብኣዊ መሰላት ተሓተቲ እዮም ኢሎም ኣለዉ ማለት እዩ። እምበኣር እዞም ሰባት እዚኦም ብመናፍስቲ ይኮኑን ዝካየዱ፣ ንኩልና ከም ዝርዳእና ሰባት እዮም ዘመሓድርዎም። ንኣብነት ሚኒስትሪ ፍትሒ እንተኢልናስ እቲ ሚኒስትሪ ኣብ ህዋ ዝተንጠልጠለ ትካል ኣይኮነን። ሰባት ኣለዉ ንዑ ዘካይድዎ ብጽፍሕታት ደረጃ። ኣብቲ ዝለዓለ ጽፍሒ ሕጂ ሚኒስተር ፍትሒ ወይዘሮ ፎዝያ ሃሽም ኣላ ማለት እዩ። እንታይ ዘመልክተካ እዚ ሕጂ ዋላ ኣስማቶም እንተዘይተጠቕሰ ኣብቲ ሪፖርት፣ እዞም ሰባት እዚኣቶም ድሕሪ ሕጂ ኣብ ዝመጽእ መዓልታት ተስፋ ገብር ኣነ ይገብርዎ ድዮም ኣይገብርዎን ክንሪኦ እንዲና ቀስ ኢልና። እንታይ ክኸውን ዝግብኦ እቲ ኣገባብ ግን መስለካ? እዞም ሰባት እዚኦም ነዘን ትጠቕሳ ትካላት ዘመሓድሩ ህጹጽ ናይ መገሻ ሳንክሽን ክግበረሎም ኣሎ መጀመርታ። ብኣስማቶም ዝተቐመጠ ገንዘብ እንተሎ ፍሪዝ ክግበር ኣለዎ። ደን ሽዑ ከዓ ስቴፕ ባይ ስቴፕ ከዓ ደረጃ ብደረጃ ከዓኒ ኣህጉራዊ ቤት ፍርዲ ገበነኛታት ከዓኒ ኣምፂኡ ከም ዘፈርዶምን ከም ዝኸሶም ናይ ምግባር ተኽእሎታት ኣሎ። ሕጂ ተኽእሎታት ክፉት እዩ። ብዝኾነ ግን ገሊኡ ኣነ ርእይቶ ዝበሉ ዘለኹ ነጥብታት ኣብቲ ጸብጻብ ናይዛ መርማሪት ኮሚሽን ኣይተጠቕሰን። ግን እቶም ብቐንዲ ተሓታትነት ዘለዎም ትካላትን ውልቀ ሰባትን ግን ገሊኦም ብቐጥታ ገሊኦም ከዓኒ ብተዘዋዋሪ መንገዲ ኣብቲ ጸብጻብ ተጠቒሶም ኣለዉ። እዚ ሕጂ ካብቲ ፍሉይ ዝገብሮ ነቲ ጸብጻብ ማለት እዩ። ኣብነት ጠቕሰለይ ስለ ዝበልካኒ ከም ሓደ ኣገዳሲ ኣብነት እዚ ክጠቅስ እኽእል። ኦኬ፣ ሕራይ፣ እዚ ሪፖርት እዚ ናበይ እዩ ክመርሓና? ኦልሬዲ ሕጂ እዚ ኮሚሽን ኦፍ ኢንኳየሪ ናቱ ሪፖርት፣ ናቱ ጸብጻብ፣ ናቱ ውሳኔን ሬኮመንዴሽንን ኣቕሪቡ ኣሎ። ናበይ ኢና ክንከይድ? ናበይ ኢና ክንመርሕ? ካብዚ ጉዕዞ እዚ እንታይ ኢና ንጽበ? ሕጂ ናበይ ክመርሓና ቁሩብ ተናኺፈያ ነይረ፣ ክደግማ ክፍትን እየ፣ ምስኣ ተዛማዲት ስለ ዝኾነ። እዚ ገበናት ኣንጻር ሰብኣውነት ኣብ ኤርትራ ተፈጺሙ ይኸውን ዝብል መረዳእታ ኣለና እንድዮም ኢሎም ዘለዉ። ከምዚ ዓይነት ገበናት ተፈጺሙ እንዳተባሃለ እንከሎ ኣህጉራዊ ማሕበረሰብ ትም ኢሉ ንኸይዕዘብ ሕጂ ሕጋውን ሞራላውን ሓላፍነት ኣለዎ፣ ስጉምቲ ክወስድ ኣለዎ። በቲ ዘለዎ ንቡር ኣካይዳ ናይ ኣህጉራዊ ሕጊ ከዓ ትኸውን ዝግብኦ ማለት እዩ። ክራይምስ ኤጌንስት ሂማኒቲ ተፈጺሙ ክኸውን ይኽእል ዝብል መረዳእታ ስለ ዘሎ እንታይ ማለት እዩ ንዝምልከቶ ኣካል ኣህጉራዊ ቤት ፍርዲ ገበነኛታት እቲ ጉዳይ ክምርምሮ ውሳኔ ትእዛዝ ምምሕልላፍ እዩ። በቶም ዝምልከቶም ክመሓላለፍ ኣለዎ። ብርግጽ ካብ ቤት ምኽሪ ሰብኣዊ መሰላት ኣብ ጀኔቫ ዘሎ ጀሚርካ ክሳዕ ባይቶ ጸጥታ ናይ ኒውዮርክ እንዳበለ እንዳበለ እቲ መስርሕ ብኡ ገይሩ ሓሊፉ ናብ ኣህጉራዊ ቤት ፍርዲ ገበነኛታት ክምራሕ እዩ። እቶም ኣብኡ ክቐርቡ ዝግብኦም ሰባት ከዓ ዝተፈላለየ ሚኒስትርታትን ኣካላትን መንግስቲ ሓለፍቲ ተባሂሎም ተጠቒሶም ዘለዉ ኣብቲ ጸብጻብ እዮም። ከም መመላእታ ናቱ እውን እገዳታት ክግበር ይኽእል እዩ። ሕጂ እገዳታት ክብለካ ከለኹ ግን እዚ ሓፈሻዊ ዝብልዎ ዓይነት ቁጠባዊ እገዳ ዘይኮነስ ነቶም ሰባት ዝምልከት ማለት እዩ። ናይ መገሻ ከም ዘይገሹ ከም ዘይንቀሳቐሱ ናብ ዝኾነ ሃገር ብኣስማቶም ተተሓዘ ገንዘብን ካልእን እንተሎ ካልኦ ወፃኢ ሃገራት ፍሪዝ ንዕኡ ከም ዝድስክል ምግባር እዚ ዝኣመሰልዎ ክግበር እዩ። ንሕና ከም ኤርትራውያን ከዓኒ እንታይ ክንገብር ኣለና ሕጂ መስለካ? ነቲ ማሕበረሰብ ዓለም ነዊሕ ግዜ ወሲዱልና እንዲ ወጥዓና በዚ ሕጂ ኣቐሚጦሞ ዘለዉ ኣገላልፃ ንክገልፅዎ ነዊሕ ወሲዱልና። ክንድዚ ከማን ክወስድ ኣይግብኦን እዩ ነይሩ ብሓቂ ንምዝራብ። ብዝኾነ ሕጂ ተበፂሑ ኣሎ እቲ ደረጃ። ከይሰልከና ከዓ ሕጂ ከይደኸምና እንደገና እምበኣር ክንብሎም ኣለና። ምስቲ ኣብ ባይታ ዘሎ ኩነታት ዝመጣጠን ስጉምታት ክውሰድ ኣለዎ ኢልና ንማሕበረሰብ ዓለም ክንምሕፀንን ፃውዒትና ከነስምዕ ክንቅፅል ኣለና። ምሕፅንታና ምቕራብ ማለት እዩ። ሓደ ኣብነት ናይዚ ኣብዚ ናይዚ ወርሒ እዚ ዕለት 26 ኣብ ጀኔቫ ከነካይዶ መዲብና ዘለና ሰላማዊ ሰልፊ ንሱ እዩ። ኩሉ ኤርትራዊ ብጉዳይ ሃገሩ ብፍትሒ፣ ብኩራት ፍትሒ ናይ ኤርትራ ዝሻቐልን ዝግደስን በዓል ሕልና ኤርትራዊ ዝገደፈ ገዲፉ መፂኡ ኣብቲ ዕለት 26 ክሳተፍን ክድግፈናን ኣለዎ። ጀኔቫ ሆጭ ኢልና ምልእ ኣቢልና ክንውዕል ኣለና ማለት እዩ። ስለዚ ብወገና ክንገብሮ ዝግባኣና ብዙሕ እኳ እንተሃለወ ሓደ ካብቲ ኣብዚ ቀረባ እዋን መዲብናዮ ዘለና መደብ ግን እዚ ስለ ዝኾነ መፂና እዚ ንግበር። ማሕበረሰብ ዓለም በፂሕዎ ዘሎ መስርሕን ዝኸዶ ዘሎ ኣካይዳን ደገፍ ናይ ኤርትራውያን ከም ዘለዎ እውን ከነረጋግፀሎም ኣለና ክብል እደሊ። እዚ ድምፂ መድረኽ ኤርትራውያን እዩ። ብዙሕ ግዜ ዳርጋ ብኩናትን ስቅያትን ግህሰትን ዝደኸመ ህዝቢ ማሕበረሰብ ዓለም ፍታሕ ከምፃሉ ፅበ እዩ እሞ ምናልባት ኣብ ኤርትራውያን እውን ተመሳሳሊ ስምዒት ከይምዕብል በዚ ሕጂ ኮሚሽን ኦፍ ኢንኳየሪ ኣቕሪብዎ ዘሎ ሪፖርት ንኤርትራውያን እንታይ መልእኽቲ ኣለካ? እንታይ ምበልካ? ናይ ብሓቂ እዚ እቲ ብዓድና ክመጽእ ዝኽእል ለውጥስ ክቕይረልና ክእል ድዩ? እዚ ኣነ ከም መመላእታ እየ ዝሪኦ ነዚ ጉዳይ እዚ ሳሚ። ውዒሉ ሓዲሩ ጸገምና ናትና ናይ ኤርትራውያን ባዕልና ፈታሕቲ ሽግርና ክንከውን ክንክእል ኣለና። እንታይ ግን እዚ ሕጂ ዝግበር ዘሎ መስርሕ ብውድብ ሕቡራት ሃገራትን እዛ መርማሪት ኮሚሽን በጺሓቶ ዘላ ኣካይዳን ግን ንቃልስና ሓጋዚ ስለ ዝኾነ ኢና ንድግፎ ዘለና። ግን ኩሉ ሰብ ክርድኦ ዘለዎ እንታይ እዩ፣ እዚ እቲ ናይ መጨረሻ ፍታሕ ከም ዘይኮነ፣ ፍታሕ ካባና ካብ ኤርትራውያን እዩ። መመላእታ ጥራሕ ኢና፣ ከም መመላእታ ኢና ክንሪኦ ዘለና እዚ ማለት እዩ። ምክንያቱ ጽባሕ ንግሆ ዘሎ ጨፍላቕ ስርዓት ምስ ተቐየረ ድዩ፣ ካልእ ኩነታት ምስ መጸ ድዩ፣ ኣብ ኤርትራ ጸጥታን ርግኣትን ሰላምን ሰፊኑ ናይ ምቕጻል መስርሕን ሓላፍነትን ናትና ናይ ኤርትራውያን እዩ። ማሕበረሰብ ዓለም መጺኡ ገለ ገለ ክገብር ይኽእል ይኸውን፣ ግን ኣብ መወዳእትኡ ንሕና ብስኒትን ብሓባርን ተሰማሚዕና ዘለና ፍልልያትን ፖለቲካዊ ኣረኣእያታትን ኣጽቢብና ከም ሃገራውያን ተጠሚርና ክንከይድ እንተዘይክኢልና፣ መለኮታዊ ሓይሊ እውን የብሉን። እቲ ማሕበረሰብ ዓለምሲ ክስታይ የብሉን ማለተይ፣ እቲ ፎርሙላታት ኣብ ቅድሚ ሕጂ ኣብ ዝተፈላለየ ሃገራታት ሰሪሑ ዝፈሸለ ፎርሙላታት ኣሎ እንዲ፣ ንዑ መጺኦም ኣብ ኤርትራ ክደግምዎ ኣይንጽበን። ከምኡ እውን ክኸውን የብሉን። እንታይ ግን ክብል ደለ ኣነ፣ እዚ ዝገብሩልና ዘለዉ ምድግጋፍ ንሰብኣዊ መሰላት ብዝምልከት ክሳብ ሕጂ ዝገብርዎ ዘለዉ ምርመራ ነመስግኖ፣ ነድንቆ። ኣብ መወዳእትኡ ግን ከም ኤርትራውያን መጠን ናይ ሃገርና ሓላፍነት፣ ናይ ሃገርና ከመይ ትቕጽል፣ ከመይ ትኸይድ፣ ድሕሪ ህግደፋዊት ኤርትራ ከመይ ትኸውን ዝዓበየ ሓላፍነት ናትና እዩ። እቲ ኤርትራዊ ሕጂ ነዚ ከስተውዕለሉ ኣለዎ። እዚስ እንታይ ማለት እዩ መስለካ? ብኻልእ ኣዘራርባ ሳሚ፣ ንፈልጦ ኢና ንሕና። እዚ ከም ሰገን ኣብ ሕጻ ርእስና ኣይንቐብርን ኢና። ኣብ ደገ ዝርከቡ ፖለቲካዊ ምንቅሕቃሕታትን ተበግሶታትን ናይ ኤርትራውያን ኣብ ደገ እንድዩ ዘሎ፣ ዓብዪ ብኩራት ናይ ሓድነት ከም ዘሎ ንፈልጥ ኢና። ግን ብቐጻሊ ጻዕርን ብቐጻሊ ስራሕን ክመሓየሽ ከም ዝኽእል ከኣ ይትስፉ፣ ኣነ ትስፉው እየ። እንታይ ንግበር? ካብ ዝኾነ እዋን ንላዕሊ ንጸዋወር፣ ነንሕድሕድና ተጻዋርነት ይሃልወና፣ ሓድነትና ነደልድል። ከምዚ ጌርና እንተቐጺልና፣ እቲ ዝጽበየና ዘሎ ሃገራዊ ሓላፍነታት እውን ክንበቕዖ ንኽእል ኢና ኢለ እየ ዝኣምን። ምዝካሩን ምፍላጡን ምስትብሃሉን ግን ከድልየና እዩ ማለት እዩ። ኦኬ። ሕጂ እዚ ዕለት 26 ኣብ ጀኔቫ ዝካየድ ሰላማዊ ሰልፊ እንታይ እዩ ዕላምኡ? እንታይ እዩ መልእኽቱ? እንታይ ሽቶ እዩ ክወቅዕ? ሕጂ ሓደ ካብቲ ሽቶታት እንታይ፣ ዕላማታቱ እንታይ ይመስለካ? ኣቐዲመ ኢለካ ነይረ። እዚ መርማሪት ኮሚሽን ናይ ውድብ ሕቡራት ሃገራት ንዓለም ትነግሮ ዘላ ጸብጻብን ሓቅታትን ንዓና ንኤርትራውያን፣ እቶም ኣብ ዝሓለፈ 10፣ 15 ዓመታት ካብ ኤርትራ ዝተሰደድና፣ ዋላ ቅድሚኡ እውን ዝተሰደዱ፣ ሓድሽ ኣይኮነን። ዝነበርናዮ፣ ዝሓለፍናዮ ናይ ህይወት ተመክሮ፣ ገሌና ብኡ ተኣሲርና፣ ተቐጥቂጥና፣ ተጨፍጪፍና ዝወጸና ኢና። ተረዲእካኒ? ንኣብነት ከምኡ ክብል ከለኹስ ንነብሰይ እንኮላይ የእቱ ኣለኹ ማለት ኣይኮንኩን። ብዝተፈላለየ መንገዲ ኣነ መሰለይ ተጋሂሱ እዩ። ግን ብዝኾነ እቶም ካልኦት ዝኸፍአ በደላት ዝረኣዩ እሳቶም እዮም ነዚ ኩሉ ቃለ ምስክርነት ሂቦም፣ ዓለም ከኣኒ ሰሚዓቶ ዘላ መወዳእትኡ። ሕጂ እንታይ ኣሎ ሓደ እቲ ቀንዲ ዕላማ ናይ ሰላማዊ ሰልፊ መስለካ? እዚ መስርሕ እዚ ትርግታ ልቢ ናይ ኤርትራውያን ዝሰምዐ መስርሕ ምዃኑ ባዕልና ኤርትራውያን ሆጭ ኢልና ብኣሽሓት ኣብ ጀኔቫ መጺና ንማሕበረሰብ ዓለም ክንነግሮም ኣለና። ህግደፍ እንታይ እዮም ዝብሉ ዘለዉ መስለካ? ብናይ ደገ ፖለቲካውያን ሓይልታት ዝተጠጀአ ንሃገረ ኤርትራ ንምድምሳስ፣ ንኤርትራዊ ሃገራውነት ንምጥፋእ ዝእለም ዘሎ ሽርሕታት እዮም ዝብሉ ዘለዉ። ሓሶት እዩ እዚ። ሓሶት እዩ። ሓሶት ምዃኑ ክንነግር ክንክእል ኣለና ንማሕበረሰብ ዓለም። እዚ ከይገበርና ከዓ ማሕበረሰብ ዓለም ከዓ እግረ መንገደይ ክጸቕጠሉ ዝደሊ ደገፍ ናይ ኤርትራ ክህልዎ እንተዘይፈሊጡ እውን ኣብ መንጎ ነግፍረ ክብሉ እዮም፣ ዘልሓጥሓጥ ክብሉ እዮም። ስለዚ ብዘየማትእ መንገዲ ብኣሽሓት ቅድሚ ሕጂ ብዙሕ ሰላማዊ ሰልፍታት ተገይሩ እዩ ንፍትሒ ዝጽውዕ። እዚ ናይ ጀኔቫ ግን ፍሉይ ነጥበ መቐይሮ እንብለሉ እዋን ኢና በጺሕና ዘለና። በዚ መንገዲ እዚ ደጊመ ደጋጊመ ንደለይቲ ፍትሒ ኤርትራውያን ጻውዒት ዘቕርቡ እንታይ እዩ? ምጹ ደግፉና፣ ብኣዝዩ ተዓጻጻፊ ቁጽሪ ሰብ መጺኡ ኣብ ሰላማዊ ሰልፊ ክድግፈና ኣለዎ። እዚኣ ኣገዳሲት እያ። ምኽንያቱ እቲ ዝኸይድ ዘሎ መስርሕ ንዝዓና ዝምልከት ምዃኑ ነቲ ማሕበረሰብ ዓለም እውን ከነርኢ ስለ ዝግባኣና። ካልኣይ፣ ኣብቲ ሽዑ ቅንያት እዮም ክላዘቡ። እዚ ኣብ ጀኔቫ ዘሎ ቤት ምኽሪ ሰብኣዊ መሰላት ሽዑ ጀሚሩ፣ ካብቲ መወዳእታ ሰሙን ናይዚ ወርሒ እዚ ጀሚሩ ክሳዕ መጀመርታ ሰሙን ናይ ወርሒ ሓምለ እንታይ ይገበር ኢሎም ሽዑ እዮም ክዛተዩ። እዚ ስራሕ እዚ ብዙሓት ኤርትራውያንን እንኮላይ ዘይኤርትራውያን ፈተውቲ ህዝቢ ኤርትራ ዝደኸሙሉ ዝጸዓሩሉ እዩ። ከምኡ ምስ ምዃኑ ከዓኒ እቲ ጻዕርና ውጽኢት ይርከበሉ ብምህላዉ ብጣዕሚ ንሕጎስ ማለት እዩ። ብጣዕሚ ደስ ይብለና። ኣብቲ ዝዛተዩሉ እዋን ብሓባር ብሓደ ድምጺ መጺና ኣለና ኣብ ጎንኹም ምስ እንብሎም ዝያዳ ንዓና ዘዕግብ ውሳኔታት ከዓ ከሕልፉ ይኽእሉ ማለት እዩ። ስለዚ ኣገዳስነቱ ከም ዝተራእዩ እቲ ሰላማዊ ሰልፊ ኩልና በብዝከኣለና ከነዕውቶ ክንጽዕር ኣለና በሃላይ እዩ። በዚ ኣጋጣሚ እዚ ንኩሎም ኣብዚ መስርሕ ዝተሳተፉ እንቋዕ ዝረኣየና እየ ዝብል፣ ግን ከዓ በዚ ከይተዛነና በዚ ከይተዘናጋዕና ካልእ ዝበዝሐን ዝዓበየን ስራሓትን ይፅበየና ስለ ዘሎ ንዝበለፀ ኣድማዕነት ክንሰርሕን ክንፅዕርን እየ ዝላቦ። ኣነ ኩሉ ግዜ ኣብ ደንበ ተቃውሞ ዝነበረ ሎሚ እኳ እንዳተፈወሰ እንዳተፈወሰ እዩ ዝኸይድ ዘሎ። ብኩራት ናይ ሓድነት የሰክፈኒ፣ ኩሉ ግዜ እዩ ዘሻቕለኒ። ንሕበር ከም ጥሙር ማዕዶ ኮይንና ሓድነትና እነደልድል። እዚ እንተ ደኣ ጌርና ክንዕወት ኢና። ሕጂ ተረኺቡ ዘሎ ተስፋ ዝህብ ምዕባለታትን ዓወትን ከዓኒ ብዝያዳ ንሓድነትና መደልደሊ ጌርና ንጠቀመሉ እሞ ንፀዋወር፣ ነንሕድሕድና ንከኣኣል። እዚ እንተ ደኣ ጌርና ዘይንዕወተሉ ምኽንያት የለን። ፅቡቕ ነገሩ ኣብ ቁኑዕ መንገዲ ናይ ፍትሒ ኢና ዘለና፣ ኣብ ቁኑዕ መንገዲ ናይ ታሪክ ኢና ዘለና። ቀደም እንታይ ዝብል ነይሩ ናይ ሜዳ ደርፍታት? ኣነ ኣለኒ ምዕራፍ ታሪክ ኣለዎ ጓሓፍ። ብርግፅ ከዓ ንሕና ኣለና ምዕራፍ ታሪክ ከዓ ኣለዎ ጓሓፍ እዩ ክብል ዝደሊ። ስለዚ ኣብዚ ጉዳይ እዚ እቲ ታሪክ ጓሓፍ ሕማቕ ኣጋጣሚ ኮይኑ ናይቲ ትማሊ ቅያ ዝሰርሐ ውድብ ሕጂ ብህግደፍ ተጨውዩ ዘሎ እሱ እዩ እቲ ጓሓፍ ክኣቱ ሕጂ። ብዝኾነ ግን እንታይ ክብል ዝደሊ፣ ሓድነትና ነደልድል፣ መሳርዕና ከይዘራረግ ንጠንቀቕ። እዚ ብኩራት ናይ ሓድነት እግረ መንገድና ነስተውዕለሉ፣ ነድህበሉ፣ ንፈውሶ፣ ክንዕወት ኢና። እቶም ሰላማዊ ሰልፊ ጀኔቫ ዝመፁ መቃልስትና ከዓኒ ኩሉ ንጀኔቫ ዝመፅእ ዘሎ ናብ ሰላማዊ ሰልፊ ከዓ ብዓቢ ሃንቀውታን ሃረርታን ኢና ንፅበዮ ዘለና እሞ ብሰላም የራኽበና ኣብ ጀኔቫ። ዕለት 26 ሰነ ኩልኩም ብትመፁ ዘለኹም ደለይቲ ፍትሒ ብሰላም የራኽበና። ሳሚ እውን ንዓኻ ነዚ ዕድል ዝሃብካኒ የመስግነካ። የቐኒለይ። Thank you። የቐኒለይ ዳኒ። Alright። ዜጋኽየ ዜጋኺ ዜጋኺ ኣንቲ መሬት ቃንዛን ዋዛን ምእሳኺ ሕልፈ ኣለዎ ብእውነት። ጓኺ ልበይ ደቢሰ ንብዓት ዓይነይ ዘፊፉ ኣስታሊለ ክበለ ሳላቶም ዝሓለፉ። ዜጋኽየ ዜጋኺ ዜጋኺ ኣንቲ መሬት ቃንዛን ዋዛን ምእሳኺ ሕልፈ ኣለዎ ብእውነት። ጓኺ ልበይ ደቢሰ ንብዓት ዓይነይ ዘፊፉ ኣስታሊለ ክበለ ሳላቶም ዝሓለፉ። ኩምራ ኣዕላፍ ሓፃውን ካብ ናባኺ ኣብ ዝባነይ ሰኒቡ ህያው ኮይኑ ክንኣብር ባንዴራኺ ኣብ ቅርዓት ክውለብሊቡ ረኣይ እንዶ ህዝብኺ ኣብ ዱር ገደል ገስጊሱ ምእንታ ኸሰለኺ ዓፅሙን ደሙን ከስኪሱ እንታይ ሒዙ ክብለልኪ ሰጋ መጋ ሓንትን ቦኽርን ኮይንክዮ ዘይትትካ። ንስኺ እንደይትሞትን ንኻልኢት ምዕረፍቲ ነማዋእል ክሰዳድ ናብ ዘይወዳእ መንገዲ። ንስኺ እንደይትሞትን ከስተንትኖ ብምረት ብርሃን ፀሓይ ቅሂሙ ምድረ ሰማይ ከጸልመት። ንስኽስ ንበረላይ ኣንቲ ሓቋፊት ስድራ ንዘለዓለም ወዓለም ስምኪ ይኹን ኤርትራ። ዜጋኽየ ዜጋኺ ዜጋኺ ኣንቲ መሬት ቃንዛን ዋዛን ምእሳኺ ሕልፈ ኣለዎ ብእውነት። ጓኺ ልበይ ደቢሰ ንብዓት ዓይነይ ዘፊፉ ኣስታሊለ ክብል እየ ሳላቶም ዝሓለፉ። ኩምራ ኣዕላፍ ሓፃውን ካብ ናባኺ ኣብ ዝባነይ ዘኒቡ ህያው ኮይኑ ክንኣብር ባንዴራኺ ኣብ ቅርዓት ክውለብሊቡ ረኣይ እንዶ ህዝብኺ ኣብ ዱር ገደል ገስጊሱ ምእንታ ኸሰለኺ ዓፅሙን ደምን ከስኪሱ እንታይ ሒዞ ክብለልኪ ሰጋ መጋ ሓንትን ቦኽርን ኮይንክዮ ዘይትትካ። መዋእል ክስደድ ናብ ዘይወዳእ መንገዲ። ንስኺ እንዶ ኣይትሞትን ከስተንትኖ ብምረት፣ ብርሃን ጸሓይ ቂሂሙ ምድረ ሰማይ ክጸልመት። ንስኽስ ንበርለይ ኣንቲ ሓቋፊት ስድራ፣ ንዘለዓለም ወዓለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ፣ ንዘለዓለም ወዓለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ፣ ንዘለዓለም ወዓለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ፣ ንዘለዓለም ወዓለም ስምኪ ይኹን ኤርትራ። ዝኸበርኩም ሰማዕትና፣ ኣብ ዝሓለፈ መደብና ምስ ኣቶ ኤልያስ ሃብተስላሴ ዝተገብረ ቀዳማይ ክፋል ቃለ መሕትት ኣቕሪብናልኩም ነይርና። ሎሚ ካልኣይ ክፋሉ ክቐርብ እዩ። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ፣ ብዙሕ ግዜ ሰባት ዝብልዎ እንታይ ኣሎ፣ ሰውራ ኤርትራ ወይ ከዓ ሓርነት ዝተቓለሰ ውድባት ናይ ተሓኤን ህዝባዊ ግንባርን ኣብ መወዳእታ ህዝባዊ ግንባር ብዓወት ኣትዩ ናጽነት ምስ ሓዘ ሃገራዊ ዕርቂ ክእውጅ ስለ ዘይከኣለ ንኹሎም ኣብቲ ቃልሲ ዝነበረ ጉድለታት ይኹን ኣብኡ ዝተፈጥረ ቅርሕንትን ደምን ምፍሳስን ኩሉ እዚ ክፍውስዎ ስለ ዘይከኣለ ኣብ ሽግር ዝወዲቑ ዝብል ኣሎ እሞ ኣብ ተመኩሮኻ ኣብ ቀርኒ ኣፍሪቃ ኣብዚ ዛዕባ ናይ ሪኮንሲሌሽን ወይ ከዓ ዕርቂ ዝኣመሰለ ሰሪሕካ ኣለኻ እሞ እዚስ ከመይ ክኸውን ነይርዎን ከመይ ክኸውን ይግብኦ ብድሕሪ ሕጂ እንከ ብዛዕባ ጉዳይ ኤርትራ? እወ፣ ኣብዚ ፒስ ኤንድ ሪኮንሲሊዬሽን ወይ ዕርቀ ሰላም ኢልና ንጽውዖ፣ ኣብኡ ብናይ ፈረንጂ ኣዘራርባ ጊቭ ኤንድ ቴክ ወይ ከዓ እንካን ሃባን እንተደይኮይኑ፣ ኣነ ስዒረ እሞ ኩሉ ክወስድ ዝብል ኣብ ዓወት ኣየብጽሓካን እዩ። ዊነር ቴክስ ኦል ዝበሃል የለን። ዊን ኤንድ ዊን እዩ። ዊነር ሉዘር እንተልዩ ኩሉ ሳዕ ጸገም ኣሎ። ምኽንያቱ ንግዚኡ ተዓዊተ ኢልካ ትድቅስ ትኸውን፣ ግን እቲ ዝተሳዕረ ከዓ መዓልቲ ጸብጺቡ ነታ እታ ሽሙ ኣይርስዓን እዩ። ስለዚ ንዕኡ ዕጊብካ እስኻ እውን ተዓዊትካ እቲ ዝተሳዕረ እውን ተዓዊቱ ናይ ክልቴኻ ጥቕሚ ኣዛሚድካ ምስ ትኸይድ ጥራሕ እዩ ዓወት ትመጽእ። ምኽንያቱ ሎሚ ተዓዊተ እሞ ባዕሎም ፈልጡ እንተልካ እዮም ፍሑኽ እንዳሉ መዓልቲ ጸብጺቦም ከማ ክመጽኦም ጸገም ከምጽኦም። ስለዚ ንዖም ኢንተግሬት ጌርካ ኣብኡ ኣኮሞዴት ትገብሮም ኣለካ። እዚ እዩ ከዓ እቲ ሪኮንሲሊዬሽን ማለት። ሪኮንሲሊዬሽን ማለት ስዒረ እሞ ኩሉ ጠቕሊለ ዘይኮነ ተዓዊተ እየ። ዝተዓወተ ከዓ ማግናኒመስ ክኸውን ኣለዎ፣ ሓዳግ ክኸውን ኣለዎ። ነቶም ዝሰዓሮም ኣብዚ ዝሰዓርኩም ኢኹም፣ ዝኾነ ኮይኑ ግን እቲ ሃገርና ይኩርናይ ኣብዚ ከዓ መጺኹም እጃም ኣለኩም፣ ስለዚ ንዑ ክበሃል ነይርዎ። እዚ ናሽናል ሪኮንሲሊዬሽን ኮንፈረንስ ከምዚ ናይ ሶማል ነካይዶ ዝነበርና ኣብኡ ዝኾነ ይኹን ዋላ ንእሽተይ ንእሽተይ ትብላ ብሄር ትኹን ዋላ ወገን ክትሕወስ ኣለዋ። ኣብቲ ጻውዒት እቲ ብሕልፊ እቲ ተዓዊቱ ዝመጸ ንኹሎም ከም ዓዳሚ ኮይኑ ለጋስ ኮይኑ ንኹሎም ከዋስኦም ክኽእል ነይርዎ። ናይ ኢሳይያስ ጠባይ ከምዚ ንፈልጦ ኣነ ተዓዊተ ካልኦቶም ቅድሚ ሕጂ እውን ተቓለሱ ክብገሱ ከለዉ ምስኦም እዩ ነይሩ። እሱ ናይ ኤልኤፍ ናይ ተጋድሎ ሓርነት ኤርትራ ኢና ኩልና ጀሚርና። ነብሲ ኣይፈልጦም እየ ባዕሎም ፈልጡ ገደል እተው ምባል ኣብዚ ሕጂ እዚ እዚ ኩሉ ጠንቂ ምጽኢልና ኣሎ። ስለዚ ብናይ ተመክሮ ኣብዚ ዞባ ናይዘን ግሬት ሌክስ እየን ዝበሃላ በዓል ሩዋንዳ፣ ቡሩንዲ፣ ኮንጎ ገለ ርኢኻ እቲ ተመክሮታት እንድሕር ኣኪብናዮ ዋላ ኣብ ኢትዮጵያ እውን ዝነበረ ናይ ዝተፈላለዩ ኣብ ሶማልን ገለ ክትርኢ ከለኻ ንኹሉ ዝሓቁፍ ደንበ ፈጢርካ ቀበሌናቱ እንተደዋሲእካዮ ነባሪ ዝኾነ ሰላም ኣይርከብን እዩ። ንግዚኡ ሰላም ኣለኒ ትብል ትኸውን፣ ዋላ ሓይሊ ሒዝካ እውን ትጸንሕ ትኸውን፣ ግን ኣይርከብን እዩ። እዚ ከዓ ኢና ረኺብና ዘለና እኮ። ኣብ ኤርትራ እኮ ሰላም ዝበሃል የለን። ሓደ ስርዓት ብሓይሊ ጨፍሊቑ ሒዙ ኣሎ እምበር ሰላም ኣሎ ክበሃል ኣይከኣልን እዩ። ምኽንያቱ 95 ካብ ሚእቲ እቲ ህዝቢ ቅዩም እዩ ዘሎ። እንድሕሪ ህዝቢ ተቐይሙ ከዓ ዋላ ስቕ በል እምበር ዒሕ እንዳለ እዩ ዝነብር። ዒሕ እንድሕሪ ዝብል ህዝቢ ኣልዩ ከዓ ሰላም የለን ማለት እዩ። በዚ እየ ዝሪኦ። ስለዚ ሪኮንሲሊዬሽን ክበሃል ከሎ ንኹሉ ዋላ እታ ንእሽተይ ባእታ ኣምጺኻ ንኹሉ ዝሓቁፍ ሓደ ዓራቒ ዝኾነ ደንበ ፈጢርካ ብኡ ኢኻ ክትተዓዓሶ ትኽእል ነቲ ህዝቢ እየ ዝብሎ። እዚ ድምፂ መድረኽ ኤርትራውያን እዩ። ኣብ ተመክሮኻ ኣብ ሶማል ሰሪሕካ ኣለኻ። ንኣብነት ካብ ጭቡጥ ኣብነታትን ተመክሮን ክንብገስ። ሶማል ድሕሪ ስያድ ባረ ዳርጋ ነዊሕ ዓመታት ከም ውድቕቲ ሃገር ዝተራእየት ሃገር እያ። መንግስቲ ይነበራን፣ ናይ ቀቢላታት በሎ ዋላ ናይ ወገን ጎንፂ ዝነበረ እያ እሞኒ፣ ተመክሮ ካብ ሶማል ከመይ ነይሩ? እስከ ናይ ሶማል ከም ኣብነት እንድሕር ወሲድና፣ እቲ ዝኸድኩሞ ዕርቀ ሰላም ኣብ ዓወት በፂሑ ዶ ይበፅሐን? እንታይ ዕንቅፋታት የጋጥሞ ነይሩ? ከመይ ኢኹም ተኸቲልኩሞ እቲ ቀደም? እወ፣ እንታይ ይመስለካ፣ ሓደ ሃገር ሰላም በቲ ናይ እታ ሃገር ህዝቢ ጥራሕ ስለ ደይዝወር፣ እቲ ሽግር ኢንተርፊረንስ ናይ ወፃኢ ምትእትታው ብዙሕ ነገር ዕንቅፋት ኣምፅኡ እዩ። ካብ መጀመርቱ ኣብ 93 እቲ መጀመርያ ሰላም ናይ UN ኢሎም ክመፁ ከለዉ፣ እቶም ዝተፈላለዩ ናይ ክላን መራሕቲ ኣብ ሓደ ደንበ ኣምፂኦም፣ ኣዲስ ኣበባ እዩ ነይሩ እቲ ኣኼባ፣ ንሰላም ከቀራርብዎም ከሎ ኢንተረስት ናይ ዝተፈላለያ ናይቲ ዞባ መንግስታት ይኹና ናይ ወፃኢ መንግስታት ምትእትታው ስለ ዝነበሮ ኣብ ዓወት ክበፅሕ ኣይከኣለን። ስለዚ ናይ ሶማል ብውሽጥን ብደገን ከሎ ክረአ ከሎ፣ እቶም ሽማግለታት ወይ ዓበይቲ ዓዲ ናይ መራሕቲ ሃይማኖት፣ መራሕቲ ናይቲ ክላናት፣ ናይቲ ቀቢላታት ዝነበሩ ኣምፂእኻ ንብዙሕ ግዜ ከም ዝዘራረቡ ተገይሩ። ኣብቲ ዓወት ኣብ ዝብፃሓሉ እዋን ከዓ ካልኦት ኢንተርፊረንስ ነይሩ ማለት እዩ። ክብል ከለኹ ኬንያ ኢንተረስት ኣለዋ፣ ኢትዮጵያ ኢንተረስት ኣለዋ፣ ኤርትራ እውን ብተዘዋዋሪ ኢዳ ተእቱ ነይራ፣ ጅቡቲ ኣላ ገለላ፣ ኣሜሪካ ኣላ፣ ካልኦት እውን መንግስታት ጥልያን ኣላ ገለላ ስለ ዝነበረ ብደቂ ሶማልያውያን ጥራሕ ስለ ዘይተዘወረ ከምቲ ዝድለ ዓወት ክመፅእ ኣይከኣለን። ብዙሕ ዓመታት እውን ወሲዱ። ሕጂ ግን ድሕሪ 20 ዓመት ንሪያላይዜሽን ሪጂናል መንግስታት ወይ ከዓ ናይ ዝተፈላለያ ዞባታት መንግስቲ እንዳገበርካ ዝሓሸ ኩነታት ይፍጠር ኣሎ ዝብል እምነት ኣለኒ። ኦኬ፣ ሕጂ እዚ ናይ ወፃኢ ሓይልታት ምትእትታው፣ ንኣብነት መንግስቲ ኤርትራ እውን ብዙሕ ግዜ እንታይ እዩ ዝብል፣ ንሕና ጉዳይና ባዕልና ኢና ንዝውር፣ ናይ ወፃኢ ሓይልታት ልኡኻትን መጋበርያን ክኸውን ኣይንደልን ኢና። ስለዚ ኣብዚ ማሕበራት ይኾና፣ NGO ይኾና፣ ዋላ መንግስታት ይኾና ኣብ ጉዳይና ክንኣቱ ኣይነፍቅድን ኢና ብምባል ዋላ ንብዙሓት ማሕበራት እውን ካብ ኤርትራ ኣውፅኡ እዩ። ስለዚ በዚ ኣብ ሶማል ዘጋጠመ መንፅር፣ ኣብ ጉዳይ ዘተ ኣብ ዝኾነ ይኹን ነገር ናይ ወፃኢ ሓይልታት ኣብ ጉዳይ ክኣትዉ ከለዉ ሽግር የምፅእ እንድሕር ደኣ ኣብነት ኮይኑ እዚ ናይ ሶማል ወሲድናዮ፣ እዚ ስርዓት ኢሳያስ ዝብሎ ዘለኸ ምኹን ኢሉ ይኸውን? እቲ ምትእትታው እኮ ኣብቲ ኮንፈረንስ ዝግበረሉ እዋን፣ እተን ኩለን ዝተፈላለያ ናይ ኤርትራውያን ውድባት መፅየን፣ እቲ ናይ ወፃኢ ሓይሊ ከም ናይ UN ድዩ ካልኦት ማሕበራት ድየን ዋላ ተሓጋገዝቲ ሃገራት፣ እዚ ግበር እዚ ግበር ተደይለናኻ እኮ ኣይከውንን እዩ። ናይ ኤርትራ መመኽነይታ እዩ። ብሰውራ ክነካይድ ከለና ግዜ ዝሕግዛና ዝነበራ ኩለን ማሕበራት ብዙሕ ተዓንገላና፣ ንሕና ወዲእና ኢና ጉዳይና፣ ስለዚ ድሕሪ ሕጂ ተድላይና ኢልካ ምስጓጎን ፍሉይ ዝኾነ መፅናዕቲ ዘድልዮ እዩ። ርእሱ ዝኸኣለ እንታይ ሽሙ እዩ። ግን እዚ ናይ ወፃኢ ምትእትታው ኣይነድልን ኢና ዝብል፣ እቲ ወፃኢ ምትእትታው ዓይነት ኣለዎ። ከም ናይ ሕቡራት ሃገራት ወይ ከዓ ዩናይትድ ኔሽንስ መፅየን፣ ሰላም ንክትገብሩ ተኾንኩም እዝን እዝን ፋሲሊቲ ክንቅርበልኩም ኢና፣ ኣብ ደለኹሞ ቦታን ግዜን ተራኺብኩም ጉዳይኩም ፍትሑ እንተኢለናኻ ምትእትታው ኣይበሃልን እዩ። ምትእትታው ዝበሃል እዚ ኣጀንዳ እዚኣ ናህና ተደእቲኹማ ኣይንድግፈኩምን ኢና እንተኢልካ፣ ንሕና ኣጀንዳና ኢና ንሰርዕ፣ ናታትኩም ኣይንቕበልን ክትብል ትኽእል ኢኻ። ግን ናይ ኤርትራ እኮ ጠቕላላ ዝኾነ ይኹን ነገር ኣይንቕበልን እዩ። እወ፣ እሱ ጥራሕ ዘይኮነ፣ ዋላ ደቂ ሃገር እውን ኣቕሪብና እኮ ኢና ኣብ ዝተፈላለየ ናይ ኤርትራውያን ሙቭመንት፣ ንዕርቂ ሰላም ዝብል፣ ናይ Citizens for Democratic Rights in Eritrea ዝብል ማሕበራት፣ ነቶም ኩሎም ዝተፈላለዩ ናይ ኤርትራ ወገናት ዓዲምና፣ እንኮላይ ነቲ መንግስቲ ዕድመ ተገይሩሉ እዩ። ናይ ሰላም ጉዕዞ ምእንታን ክኸይድ ሓደ ናሽናል ናይ ሪኮንሲሊዬሽን ናይ ዕርቂ ኮንፈረንስ ይገበር እሞ ኩለን እተን ኤርትራውያን ዝኾና ውድባት መፅየን ይዋስኣ። ድሕሪኡ ናይ ሓባር ግዜያዊ መንግስቲ ተገይሩ ናብ መሰጋገሪ ናብ ዴሞክራሲያዊ ስርዓት ንእቶ ተባሂሉ እኮ እዩ። ኣይተቐበሎን እቲ መንግስቲ። ብወፃኢ ዘይኮነ ብደቂ ሃገር ዝተኻየደ ኢኒሼቲቭ እውን ኣይተቐበለን። ስለዚ ቅሩብ ኣይኮነን ንምቕባል። ምኽንያቱ እዚ ወፃኢ ንደልን ገለ ምባል እምበር፣ እተን ወፃኢ እዝን እዝን ኢኽን ተቕርባልና ካልእ ኣይነድልየክን ኢልካ ክትሰርዐን ትኽእል ኢኻ። ኣጀንዳኻ ባዕልኻ ሰሪዕካ ኣብዚ ትሕግዛና ተኾንክን ፅቡቕ፣ ካብዚ ወፃኢ ግን ኣይንድግምን ኢልካ እውን ንሕዝኻ ክትሓፅረን ትኽእል ነርካ ኢኻ። እዚ ግን ኣይደልን እዩ፣ ምኽንያቱ ንሰላም ስለ ዘይደለየ ጥራሕ እየ ትብሎ። ኦኬ። ሕራይ፣ ማለት ብዛዕባ እዚ ናይ ዕርቀ ሰላም እንዲና ንዛረብ ዘለና። እው። ዕርቀ ሰላም ኣብ መንጎ እቲ ስርዓት ምስቶም ተቃወምቲ ሓይልታት ዘይምግባሩ ሓደ ኣሎ። ካልእ ኸ እዚ ኣብ ግዳም ኮይኑ ኣብ ሓደ ዕላማ ዝሰርሕን ዝንቀሳቐስን ዘሎ ደንበ ተቃውሞ ናይ ኤርትራ ኣብ ሓደ መንገዲ ዝመፀሉ ወይ ብዝወሓደ ፍልልያቱ ኣወጊዱ ኣብቲ ክሰማማዓሉ ዝኽእል ነጥብታት ኮይኑ ብሓባር ዝስርሓሉ ካይንድ ኦፍ ናይ ዕርቀ ሰላም ፅልእታት ኣሎ ማለት ድዩ? ወይ ዘይምርዳእ እውን ክህሉ ይኽእል፣ ናተይ ደንበ ወይ ከዓ ገዛ ንዓይ ገለመልታት ዓይነት እውን ክህሉ ይኽእል። ኣብዚ ዝተፈተነ ዕርቀ ሰላም ከሎ ዶ እንታይ ከ ክግበር ይከኣል ኣብዚ ናይ ውድባት? ፅቡቕ ሕቶ እዩ። ምክንያቱ ኩሉ ግዜ ነቲ ስልጣን ሒዙ ዘሎ ጥራሕ ኢና ንወቅስ። ንነብስኻ ኣብ መስትያት ርኢኻ ናትካ ጉድለታት ምርኣይ እውን ሓደ ዓብዪ ቁም ነገር እዩ። ናብ ምዕባለ እውን ደሳጉመካ እዩ፣ ደሳግረካ እዩ። ከም ዝበልካዮ ተፈቲኑ እዩ ብዙሕ። ወላ ገሊኡ ብኢትዮጵያ ነተን ውድባት፣ ዝተፈላለያ ውድባት ኣብ ኢትዮጵያ ፀዊዖም፣ ኢትዮጵያ ነቲ ጉዳይ ፋይናንስ ገይሮም ኣኼባታት ተኻይዱ እዩ። ኣብኡ እንተዘይተዓዊትና ንኢትዮጵያ ክንወቕሳ ጥራሕ ግቡእ ኣይመስለኒ። ናይ ምዕዋትና ንሕና እቲ ዝተፈላለየ ነቲ ውድብ መራሒ ከምቲ ቅድም ጠቐስኩዎ፣ ካብቲ ዝነበረ ዝሓለፈ ናይ ቃልሲ ጉዕዞ ዝመፀ ተረፍ መረፍ ስለ ዝኾነ እቲ ሒዝዎ ዝመፀ ጉድለታት ከይኣረመ ነቲ ዝነበረ ርስሓት ከይሓፀበ እዩ መፂኡ። ከምኡ ስለ ዝኾነ ስቲል ሕጂ ከማን ከምኡ ኣይትሓስብ ዘሎ። ምክንያቱ እንታይ እብል ኣለኹ ኣነ ብናተይ ዕድመ ኣነ ኣብ መሪሕነት ናይ ዝኾነ ይኹን ክኣቱ የብለይን እየ ዝብል ዘለኹ። ነፍሲ ወከፍ ናይተን ንኣሽቱ ውድባት መራሕቲ ግን መራሒ ክኸውን ይፅበ። ለውጢ ከምፅእ ኣይኮነን። እሳ እታ ፀገምና። እንተ ደኣ ለውጢ ንክተምፅእ ነዚ ዘሎ ስርዓት ጨፍላቂ እዩ፣ ዴሞክራሲያዊ ኣይኮነን፣ ሰብ የጥፍእ ኣሎ፣ መንእሰያትና ጠፍኡ ኣሎ እሞ እዚ ጠጠው ክብል ኣሎ እንተኮይና እታ ናትካ ኦብጀክቲቭ ወይ ዕላማ ንዝኾነ ይኹን ናይ ሰላም መገዲ ዘይትቕበለሉ ምክንያት ኣይረኣየን። እታ ፀገም ግን እንታይ እያ? እዚ ተወዲኡ ኸ ኣነ ኣብታ ኮረሻ ኮፍ ብል ድየ ኣይኮነን እንድሕር ኮይና እሳ ተባእሶም ዘላ እታ ኮረሻ እያ። ኣብታ ኮረሻ መን ኮፍ ብል እያ እምበር ንድሕነት ሃገር ንድሕነት ህዝቢ እዚ መንእሰይ ድሓልቕ ዘሎ በብእዋኑ ኣብ ባሕሪ ዝጥሕል ኣብ ምድረ በዳ ዝጥባሕ ዘሎ ነዚ ነድሕኖ እንተኮይና እንታይ ተፀግም ኣላ እታ ብሓንሳእ ኮንካ ምስራሕ? ግን እታ ፕሮብለም እንታይ እያ ትረኣየና ዓይታ ፀገም እቶም መሪሕነት ኢና ድብሉ ሕልሚ ኣለዎም ንኢሳያስ ክትክኡ። እወ ክንደዮም ከ ክትክእዎ እቲ ፀገም ኮስ እዩ። ንክትክኦ ኸ ቅድም እሞ ነቲ ባይታ ኣጣጥሕ ኣልግሶ ድሕሪኡ ድትክእ ተወዳዲሩ እዩ እቶ ነዚኣ ኢና እኮ ንብሎም ዘለና። እንተ ደኣ ድሌት ኣሊካ ናይ ምምራሕ መጀመርያ እሞ ነቲ ፀጊሙ ዘሎ ሽግር ኣልግስ። እቲ ሽግር ምስ ኣልገሰ ድሕሪኡ ባይታ ተፈጢሩ ተወዳዲርካ እንተ ደኣ ህዝቢ መሪፅካ ኮፍ በል እዚኣ እያ እታ ኦልተርናቲቭ። ንሳቶም ግን ኣነ እዛ ኮረሻ ሒዛ ዘለኹ ኣይገድፍን እየ። ከማ ገሊኦም ከዓ ካብቶም ውድባት ንኣሽቱ ውድባት መነባበሪ እዮም ገይሮሞ። እቲ ኣብ ኦፖዚሽን ምዃን ጥቕሚ ኣለዎ። ምናልባት ሓደ ሓደ ሓገዛት ካብ ገለ ረኽቡ ኣለኹ ናይ ህይወት መንበሪ ገይሮሞ ንዝኾነ ይኹን እማመ ናይ ሰላም ኣይቅበልዎም። ምኽንያታት እንዳፈጠሩ እምበር ብዙሕ ተፈቲኑ እዩ። እዚ ቀረባ ግዜ እውን ኣብ ደብረ ዘይቲ ገለ ኣኼባ ተኻይዱ ብካልኦት እውን ማሕበራት ዘን ናይ ሲቪክ ማሕበራት ናይ ኤርትራውያን ትፈልጦ ኢኻ፣ ኣብ ዓዲ እንግሊዝ እውን ኮፍ ኢልና ተዘራሪብና ናይ ኤርትሪያንስ ፎር ፒስ ዝብል ኩሉ እዚ እውን በፂሕዎም እዩ እቶም ማሕበራት። ንምንታይ ኢኹም ነቲ ህዝቢ ካብ ሽግር ንኸተገላግልዎ ኣብ ሓደ ደንበ ተጠርኒፍኩም ሓይሊ ሃሊኩም ዓለም እውን መሓገዘኩም። ምኽንያት ስርዓት እዚ ዓለም ፎእ ኢልዎ ስለ ዘሎ ደገፍ ክትረኽቡ እሞ ነዚ ዘይተሰምዐ ተጋ ኣይተሰምዐን እሞ ተስፋ እገብር ኣብዚ ደፊእና ነዞም ኣትሊስት ካብቶም ውድባት እቶም ዝበዝሑ ሓደ ጠርኒፎም ሓደ ነገር ክገብሩ እዚ እዩ ናተይ ተስፋ። ሕራይ እሞ ናብቲ ኣብ ዓድና ዘሎ መላኺ ስርዓት ክንምለስ እስከ። እሱ እንዲ መበገስን መዛረብን ኮይኑ ዘሎ ኩሉ ዕላላትና። ኢሳያስ ሰውራ መሪሑ ኣትዩ ከም ሓደ ኤርትራዊ ህቡብ መራሒ ተራእዩ። ኣብቲ መጀመርያ እውን ብዙሕ ተወዲሱን ተሞጊሱን እዩ። እንተኾነ እቲ ዝነበሮ ክብሪ በብቁሩብ እናሸራረፈ ባዕሉ እናጉደሎ እናበተኖ እናድቀቆ ይኸይድ ኣሎ እሞ እንታይ እዚ ካብ ምንታይ እዩ ዝብገስ? ስለምንታይ ኣብ መልእኽቲ ትካላዊ ኣሰራርሓ እናዕነው ነቲ ዝነበሮም ክብሪ ባዕላቶም ዝፍሕቅዎ? እዚኣ እውን ተመሳሳሊ መልሲ ውዱእ መልሲ ኣይህልወካ ንኸውን፣ ግን ነቲ ብዙሕ መልስታት መመላእታ ክትከውን ስለ ትኽእል ናብ ባህርያትን ጠባያትን ናይዚ ስርዓት ሒዙ ዘሎ ኣብ ሃገርና ዘሎ መላኺ ሰብ ናብኡ ተመሊስና እስከ ንተንትኖ። መቸም ከም ዝበልካዮ ምሉእ ዝኾነ መልሲ ምሃብ ኣሸጋሪ እዩ። ምክንያቱ ብዙሕ መፅናዕቲ እንታይ ስሙ ዘድልዮ እዩ፣ ገሊኡ ናብ ፍልስፍና ዘእትወካ እዩ። ኔቸር ናይ ዲክቴተርስ ወይ ከዓ ናይ መለኽቲ ጠባይ ወይ ከዓ ባህሪ እንታይ እዩ ዝብል ሕቶ ተመሳሳሊ ባህሪ ኣለዎም። እቲ ባህሪኦም ከዓ እንታይ እዩ? ቀዳማይ ነገር ንኩሉ ነገር ምግባት፣ ካልኣይ ነገር ንሰብ ዘይምእማን፣ ሳልሳይ ነገር ተጠራጣሪ ምዃን፣ ራብዓይ ነገር ከዓ ንዝኾነ ይኹን ትፈርሖ ነገር ቀልጢፍካ እንተ ዘይጥፊእካዮ ሰላም ከም ዘይትረክብ ኢሎም ስለ ዝኣምኑ፣ ዝኾነ ይኹን ነገር ዋላ ንዕኦም ዝጠቕሞም እውን ምኽሪ ተሂብካ ከም ጸላኢ ትረአ። እዚ ናይ መብዝሕትኦም እቶም ዲክቴተርስ ንብሎም ወይ ከዓ መለኽቲ ባህሪ እዩ። ናይ ኢሳያስ ካብኡ ተፈልዩ ዝረአ ኣይኮነ። ምናልባት ናቱ ከዓ ናይ ርእሱ ሳይኮሎጂካል ሜክኣፕ ወይ ከዓ ናይ ሳይኮሎጂ ናቱ ተፈጥሮ ካብቶም ካልኦት ፍልይ ዝብለሉ ክህሉ ክእል እዩ። ግን ብሓባር ኩሎም ዝረኣይዎ ግን ስልጣን ሒዞም ካብ ስልጣን ንኸይወርዱ ዘይገብሮ ነገር የለን። ብዙሕ ነገር ምህዙ፣ ንዘፍርሖም ነገር ብዝኾነን ዘይኮነን እንዳጠቀኑ ወይ ምቕታል ወይ ከዓ ምእሳር ወይ ከዓ ምብራር ካብቲ ዘለዎ፣ ካብቲ ዘፍርሖም ቦታ ከልግሱ፣ እዚታት እዩ ጠባዮም። ስለዚ እቶም ውልቀ መለኽቲ ኣይ ቲንክ ተመሳሳሊ ጠባይ ዘለዎም፣ ምናልባት ሓደ ካብ ሓደ ዛይድ ይኸውን፣ ግን ባህሪኦም ንሱ እዩ። ናይ ኢሳያስ ባህሪ እሱ እዩ። ኣነ ክልተ ሰለስተ ግዜ ረኺበዮ፣ ብዙሕ ክዛረብ ኣይክእልን እየ፣ ሓፂር እዩ። ሓንሳብ ዓንበርበብ ረኺበዮ፣ ንሓደ 2 3 ሰዓት ኣዕሊልና። ካልኣይ ግዜ ከዓ ኣብ ዓዲ ኣብ ካርቱም ሓንሳእ ረኺበዮ፣ ምክንያቱ ደብዳቤ ፃሕፈልና ኢሎም ፐሬስ ደኮያ ናይ UN ንሳ ፅሒፈ፣ ብትግርኛ ፅሒፎምለይ፣ ብእንግሊዝ ፅሒፈ ሂበዮ ኣብቲ ካርቱም ከለኹ። ካልእ ግዜ ሲ ንኢሳያስ እዚ እዩ ኢለ ኣይፍነ። ክንዓቢ ከለና እውን ኣነ ኣብ ገዛ ከንሻ ነይሩ። መሰታይ ኣይኮነን፣ መሰታይ እቲ ዓቢ ሓዉ ኣማረ እዩ። ምስ ኣማሮም ብዙሕ ኣነ ቀልጢፈ ንኢትዮጵያ ስለ ዝኸድኩ ናቱ ተማሃራይ ኮይኑ ገለ ኮይኑ እንታይ ጠባይ ነይርዎ ክፈልጥ ኣይክእልን እየ። ብዙሓት ከም ዝብልዎ ግን ስቕ በሃላይ፣ ተዓዛባይ ከምዚ እዮም ዝብልዎ። እዚ ባህሪ እዚ ካብ ተፈጥሮ ነይርዎ ድዩ ዋላስ ኣብ ሜዳ ዘጥረዮ እውን ኣሸጋሪ እዩ። ምናልባት እቶም ቀረባ ዝፈልጥዎ ሰባት እናሓተትካ ሓደ ፐርሶናሊቲ ፕሮፋይል ምህናፅ ጠቓሚ ኮይኑ እዩ ዝረኣየኒ። ግን ኣነ ክሪኦ ከለኹ ግን ካብቲ ዝገብሮ፣ ካብቲ ትዕዝብተይ ንዝኾነ ይኹን ነገር ዘይኣምን፣ ዝኾነ ይኹን ፈጠራ ፈጢሩ ንሓደ ነገር ከም ንሱ ዝደለዮ ክገብር ዘይሸግሮ፣ ከምዚ ዝብሉን እውን ኣሉ ቀጣን በሃላይ ዝበለካ ነገር ኣይበልኩን ኢሉ ዝኽሕድ። ብኡ ምኽንያት እዩ ድማ ብዝኾነ ይኹን ትእዛዝ ብፅሑፍ ደይህብ። ዝኾነ ከም ዝሰምዖ ዋላ ሜዳ ኣትሒዙ ብቴሌፎን ወይ ብሰብ ተደይ ኮይኑ፣ ሕጂ እውን እንተኾነስ ብፅሑፍ እዚኣ ኢሉ ሲ ድሃቦ ብዙሕ ሰብ የለን። ከምኡ ኢኻ ትሰምዕ። እዚ ከምዚ ዓይነት ሰብ ከዓ ተጠራጠራይ፣ ሪስፖንሲቢሊቲ ዝፈርሕ፣ ኣካውንታቢሊቲ ዝፈርሕ ምዃን ኣለዎ። እወ። ስለዚ እዚ ስለ ዝኾነ እቲ ባህሪኡ ካብዚ ክመሓየሽ ዝብል እምነት የብለይን ኣነ። ኢሳያስ ተዓርዩ ለውጢ ከምፅእ ኢሎም ዝኣምኑ እንተልዮም ሕልሚ እዩ። ዘይከውን ነገር እዩ። ኢሳያስ ወይ ከምኣ ኢሉ ክጠፍእ እዩ፣ ብኣምላኽ ድዩ ዝጠፍእ፣ ብሰብ ድዩ ዝጠፍእ፣ እዚ ኣብ ታሪክ ክንሪኦ ኢና። ግን ለውጢ ተለዊጡስ ነቲ ዝገበሮ ተጣዒሱ ተነሲሑ ለውጢ ክልወጥ እዩ ዝብል እምነት የብለይን፣ የብለይን። እቶም ንቃለስ ከዓ ክንልግሶ ጥራሕ እዩ ዘለና እምበር ካብኡ ለውጢ ክንፅበ ዘይከውን ሕልሚ እዩ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ምስ ኣቶ ኤልያስ ሃብተስላሴ ዝተገብረ ካልኣይ ክፋል ቃለ መሕትት ኣብዚ ተዛዚሙ ኣሎ። ሳልሳይን ናይ መወዳእታን ክፋሉ ኣብ ዝመጽእ ክቐርብ እዩ። ክሳብ ሽዑ ሰናይ ምስ ኩልና።